ሰላም ክቡራትን ክቡራንን ተኸታተልትና፣ ንሎሚ ሒዝናልኩም ቀሪብና ዘሎና ጋሻ ገዲም ተጋዳላይ እዩ። ኣብ 1988 ኣብ ምምጻእ ናጽነት ኣብ ዝነበረ ጥምጥም ብረታዊ ቃልሲ ሓንቲ ኢዱ ዝሰኣነን ክልተ ኣጋሩን እውን ብኸቢድ ዝቖሰለን እዩ። እዚ ተጋዳላይ ሓንቲ ኢዱ ካብ ጉንቦኣ ተቖሪጻ፣ ኣእጋሩን ኣብ ምኻድ ዘጸግሞን እኳ እንተኾነ፣ ሰብ ክልተ ኣእዳው ዘይሰርሕዎ ስራሕ ዝሰርሕን ኩላ ነፍሱ ስራሕ ስራሕ ዝጨኑ ሓቦኡ ዘይጽንቀቕን እዩ። ንሎሚ ምስዚ ገዲም ተጋዳላይ ዝገበርናዮ ዕላል ኢና ሒዝናልኩም ቀሪብና ዘለና። ሰናይ ምክትታል። ምሉእ ስመይ ዮሃንስ ፍስሓጽዮን ወልደኣብ ይበሃል። ኣብ 1977 ዝተሰለፍኩ ተጋዳላይ እየ። ልክዕ ኣብቲ ዝነበርኩ ኣሃዱ ኣባል ወተሃደራዊ ሃንደሳ ኮይነ ነዊሕ ሰሪሐ እየ። ኣብዚ መወዳእታ 88 ናይ ናደው ዝተገብረ ጥምጥም ምስ ጸላኢ ኸኣ ካብ ግንባር ናይ ከባቢ ኣስመራ ዝነበረ ናይ ዓንሰባ ናብ ሮራ መንሳዕ ክምለስ ከለኹ ብማኪና ፈንጂ ናይ ማኪና እዩ ሃሪምኒ። 1988 ማለት እዩ፣ ወርሒ 10 ዕለት 10። ሽዑ ናይ ማኪና ፈንጂ ስለ ዝሃረመኒ ኢደይ ክትቁረጽ ከላ፣ ሕቖይ፣ ኣብ ርእሰይ፣ የእጋረይ፣ ክልቲኡ እግረይ እውን ስንኩል እዩ። ኣብ ምንቅስቓስ ሕጂ ብመጓዓዝያ ከም ብሽክለታ፣ ማኪና ተዘይኮይኑ ብእግረይ ነዊሕ ክጓዓዝ ኣይክእልን እየ። ካብ ጉንበ ኢደይ ንታሕቲ እያ ተቖሪጻ ዘላ። እዚ ግን ንዓይ ዋላ ሓንቲ ክጽግመኒ ኣይከኣለን። ጽቡቕ ኣብ ምንቅስቓስ፣ ኣብ ዝኾነ ንጥፈታት ከም ሰበይ፣ ከም ጥዑይ ሰብ ክንቀሳቐስ እኽእል እየ። ከምኡ ከጋጥመካ ከሎ ከም ንቡር እንዲኻ ትወስዶ። ከም ንቡር ዋላ እተወሰድክዎ ኣብ ስራሕን ዝኾነ ነገር ኣብ ምብርካትን ግን ጸገም የብለይን ኣነ። መጀመርያ ክስለፍ ከለኹ ኣነ ተዋጋኢ ሰራዊት ከም ተራ ኣባል እየ ዝሰርሕ ነይረ። ተራ ኣባል ኮይነ ክሰርሕ ከለኹ ክሳብ ምዝላቕ ናይ 1978 ወርሒ 2 ኣገልጊለ። ድሕሪኡ ከም ኣባል ስለያ ናይ ሓደ ብርጌድ ኮይነ ሰሪሐ። ካብ ኣባል ስለያ ከዓኒ ኣብቲ ዝነበርናሉ ጽቡቕ ስራሕ ክሰርሕ ጸኒሐ። ናብ ምልክት መራኸብታት ማለት እዩ፣ ናይ ብርጌድ ተመዲበ ክሳብ 82 ሻድሻይ ወራር ዝውዳእ ከም ምልክት ኣገልጊለ። ድሕሪኡ ኣዛዚ ጓንታ ናይ ከቢድ ብረት ኮይነ፣ ካብ ከቢድ ብረት ናብ ስለያ፣ ካብ ስለያ እውን ናብ ሃንደሳታ ብርጌድ ተመዲበ። ኣብ 84 ከኣ ስታፍ ሃንደሳ ናይቲ ክፍለ ሰራዊት ኮይነ ክሳብ እዚ ግዜ ስንክልናይ ብጽቡቕ እሰርሕ ነይረ፣ እንቀሳቐስ ነይረ። ድሕሪ ስንክልናይ መቸም እንድሕር ሰንኪልካ ኣካላትካ እንድሕሪ ክንቀሳቐስን ከም ድላይካ ናብ ድላይካ ክትንቀሳቐሰሉ ዘይትኽእል መገዲ ተፈጢሩ፣ ኩሉ ግዜ ንደጀን ኢኻ ትወርድ። ከም ሰበይ ከኣ ኣነ ናብ ሓለቓ ስታፍ፣ ሚኒስትሪ ምክልኻል ዘይኮነ ሓለቓ ስታፍ እዩ ዝበሃል ነይሩ። ናብኡ ተመዲበ ምስ ወዲ ኤፍሬም ንነዊሕ ዓመታት ሰሪሐ። ክሳብ ናጽነት ከኣኒ ኣብ እቲ ሚኒስትሪ ምክልኻል እንዳሰራሕኩ ኣብ ደንጎሎ፣ ኣብ ኣስመራ፣ ኣብቲ ስታፍ ምምሕዳር ሚኒስትሪ ምክልኻል ንነዊሕ ዓመታት እየ ሰሪሐ። ከምኡ እውን ኣብ ተሃድሶ ናይ ሰራዊት ማእከል ትራክቢ ትበሃል፣ ኣብኡ እውን ነዊሕ ሰሪሐ እየ። ከም ኣብ ማሜ ናይ ምምሕዳር፣ ስታፍ ምምሕዳር ኣብ ማሜ እሰርሕ ነይረ። ድሓር ከኣ ሓላፊ ናይ ኣብ ምቁጽጻር ስነ ስርዓት፣ ሓላፊ ገበን ምርመራ ነይረ። ኣነ ስንክልና ንዓይ ስንክልና ኮይኑ ኣይስምዓንን እዩ። ምኽንያቱ ስንክልና ክበሃል ዝኽእል ብሓንጎልካ ዝኾነ ነገር ክትገብር ዘይምኽኣል ጥራሕ እዩ። ስንክልና ናይ ኣካላት ምጉዳል፣ ኣነስ ሓንቲ ኢደይ፣ ክልተ እግረይ፣ ኩሉ እንዳረኣኹ ዝኾነ ነገር ክግበር ዝከኣል ክገብር እኽእል። ስንክልና ከም ኣተሓሳስባኻ ጥራሕ እዩ። ክገብር እየ እንድሕር ኢልካ ዝኾነ ነገር ተኣምር እውን ክትሰርሕ ትኽእል ኢኻ። ተኣምር ክትሰርሕ ትኽእል ኢኻ። ጆን፣ በዓል ሓዳርን ኣቦ ቆልዑን ኢኻ መስለኒ። እስከ ብዛዕባ ሓዳርካን ደቅኻን ኣዕልለኒ። እወ፣ ተመሪዐ 1988 ማለት እዩ። ሽዑ ምስ ሰንከልኩ። ተጋዳሊት እያ፣ ኣልማዝ ኣፈወርቂ ትበሃል፣ ምሳይ ኣላ። ክሳብ ሕጂ ብሓንሳእ ኢና ዘለና። ብፍቕሪ ኢና ተራኺብና። ብፍቕሪ ስለ ተራኸብና፣ ብፍቕሪ ክንነብር ዘየኽእለና ነገር የለን። ምኽንያቱ፣ ናተይ ኢለ ቀሪበያ፣ ናተይ ኢላ ቀሪባኒ፣ ተኽብረኒ የኽብራ፣ ብምክብባር ስለ ንኸይድ፣ ዋላ ሓንቲ ጸገም የብለይን። የዕርፍ፣ ኮፈል ክሕግዘካ እንተደይ ኮይኑ ካልእ ክትብለኒ ትኽእልኒ እያ። ስንኩል እየ፣ ክገብር ከም ዘይክእል ገና ናይ ነብሳ ግምት ስለ ትወስዶ፣ ንዓይ ዝያዳ ብኣኽብሮት እያ ትሕዘኒ። ብኸምኡ ስለ ዝኾነ ከኣ ንሕና ብጽቡቕ ንኸይድ ኣለና። ስጋብ ሕጂ ደቅና ድሕጎስሉ ህይወት ዘለዎ ናብራ ኣብ ውሽጥና ጽቡቕ ናይ ምርዳእ መንፈስ ሒዝና ንኸይድ ኣለና። ውሉዳት እውን ዝኣኽለናስ ወሊድና ኢና። ኣርባዕተ ቆልዑ ወሊደ ኣለኹ። ኩለን ኣዋልድ እየን። ዝዓበየት ጓለይ ኣብዚ ኣገልግሎታ ፈጺማ ብግቡእ ተጣይሳ ኣብ ዩጋንዳ ትርከብ። ኣብ ዩጋንዳ ትሰርሕ ኣላ። ሕጂ እውን ተመርዕያ በዓልቲ ሓዳር እያ ዘላ ማለት እዩ። ካልኦት ደቀይ፣ ሓንቲ ስዊድን ኣላ። እሳ እውን ከምኡ ኣብ ስራሕ ተጸሚዳ ትምህርታ እናተምሃረት ኣብኡ ኣላ። ክልተ ከዓ ምሳይ ኣለዋ። ጆን፣ እዛ ቆራጽ ኢድካ ወይ ስንክልቲ ኣብ ምትሓዝ ባዴላ፣ መስማር፣ ማርቴሎ፣ መጋዝ ኣይተሸግረካን? ወላ ሓንቲ ጸገም የብሉን። ክገብር እየ ምባል ጥራሕ እንድያ እታ ርእሲ እንድሕር ክሰርሕ ክኢሉ፣ ወላ ሓንቲ ጸገም የብሉን። ባዴላ እንድሕር ኮይኑ ነዊሕ እዩ፣ ማኒኮ ኣለዎ። ኣብቲ ሽሸይ እታ ቆራጽ ዘላታ፣ ኣብቲ ሽሸይ ትሕዝ እታ ሓንቲ ሓይሊ ብዘለዎ ስራሕ ትሰርሕ ትኽእል እያ። ኣፍራዛ እውን የልዕሎ ይኽእል እየ። ማሳ ከልዕል ይኽእል እየ። እሱ ጸገም የብለይን። ኣብ ፈለኛውን ርእሱ፣ ማርቴሎ ክትሃርም ተኾንካ መስማር እታ ሓንቲ ኢድካ ክትሕዝ ኣለዋ። ብክልተ ጻብዕቲ ናይ እግረይ ግን ነታ መስማር ሒዘ ነታ መስማር ወጋ። እዚ ጸገም የብለይን። ኩሉ ክጥቀም እኽእል እየ። ዋላ ጽፍሪ ኢደይ እውን፣ እንድሕር ሰብ ዘይብለይ ክሰዶ ኮይነ፣ ብሓንቲ ኢደይ ከለኹ ናይ የእዳወይ፣ ናይ እጋረይ ጽፍሪ ባዕለይ እየ ዝሰዶ። ኣነ ጸገም ኣለኒ ክብል ኣይክእልን እየ። ልክዕ ክልተ ኢድ የብለይን። ክልተ እግሪ እውን ኣለኒ ክብል ኣይክእልን እየ። ስንኩል እዩ። ኣብ ምንቅስቓስ ጸገም ኣለዎ። እዚ ጸገም እዚ ግን ንዓይ ጸገም ኮይኑ ስለ ዘይርድኣኒ ጸገም ኣለኒ ክብል ኣይክእልን እየ። ተጋዳላይ ዮሃንስ ፍስሃጽዮን ወልደኣብ ብጆን እዩ ዝፍለጥ። እዚ ተጋዳላይ ካብ ስንክል 33 ዓመታት እኳ እንተገበረ፣ ሓንቲ መዓልቲ ስንኩል ኮይኑ ከም ዘይስምዖ እዩ ዝሕብር። ኣቦኡ ኣብ ኣስመራ መደበር ናይ ፈለኛሞን ሓጺንን ስራሓት ስለ ዝነበሮም፣ ንሱ እውን ቅድሚ ጎቢዙ ንሜዳ ኣብ 77 ምውጽኡ፣ ኣብ መደበር ናይ ሓጺንን ዕንጸይትን ስራሓት ይዓዪ ከም ዝነበረ፣ ፍቕሪ ከም ዝሓደሮን ይገልጽ። ጆን ብሓንቲ ኢዱ ጠዋሉ ብመጋዝን ማሽንን ይጸርብ፣ ይቖርጽን ዝተፈላለየ ዓይነታት ወንበር፣ ኣቑሑ፣ መስተዪ ቡንን ጀበናን፣ ዝተፈላለየ ፎርማታት ወዘተ ይሰርሕ። ኣብ ቤቱ ኸይድና ዝሰርሖ ስራሓት ተዓዚብና። ኣዝዩ ወሓለ እዩ። እቲ ክኢላን በዓል ክልተ ኣእዳውን እውን ማዕሪኡ ዘይዳረጎ ስራሕ እዩ ዝሰርሕ ተጋዳላይ ጆን። ብዘይካዚ መንደቕ ይነድቕን ማዕጾ መስኮትን ናይ ገዛ ይሃንጽ፣ ማቶኔላ የንጽፍ። ኣብ ኣፍ ደገ ገዝኡ ንእሽቶ ጀርዲን የካይድ። ኩሉ ድማ ብዘይ ሓገዝ ባዕሉ ዝገብሮ ምዃኑ ምስ ረኣኻ ይድንጽወካ። ንዝጥቀመሉ ጥራሕ ዘይኮነ፣ ፍርያቱ ንዝደልዩ እውን ከም ዝሰርሓሎም እዩ ዝዛረብ። እግዚኣብሔር ይመስገን፣ ኣነ ጽቡቕ ኣለኹ እየ ድብል። ምኽንያቱ እንድሕር ሓሊምካ ጥራሕ እዩ ካልእ ነገር ክትጽበ ትኽእል እምበር፣ ምስ ስንክልናይ እዚ ጥራሕ ኣይኮነን። ኣነ ከም ታሪኻ እዚ ናይ እንዳጋዝ ዝሰርሖ ዘለኹ፣ ከምኡ እውን ኣብቲ ምክልኻል ዝሰርሖ ዝጸናሕኩ፣ ንሱ ጥራሕ ኣየዕግበንን እዩ። ንእሽተይ ግዜ እንድሕር ሃላኒ፣ ብሞያ ኣብ ወዲ 5 ዓመት ኣትሒዘ ኣብ ጥበብ ዝተዋፈርኩ ስለ ዝነበርኩ፣ ኣቦይ ከምኡ ፈለኛሞ ስለ ዝነበረ፣ ናይ ስድራና ሙሉእ ሞያ እዩ። እዚ ናይ ፈለኛሞ ስራሕ ይኹን፣ ናይ መንደቕ ስራሕ ይኹን፣ ናይ ሓፃውን ስራሕ፣ ዝኾነ ነገር ሕጂ እውን ድላየ ክሰርሕ እኽእል እየ። ኣብ ገዛይ ሕጂ ኣብዚ ባዕለይ ዝሰራሕክዎ ገዛ ኣሎ። ማዕፅኡ ዋላ መናብር ናይ ገዛይ ባዕለይ እየ ዝሰርሖ። ዝኾነ ሰብ ስርሓለይ ኢሉኒ እውን ብኮንትራት ኣብ ገዛይ ኮይነ ቀሰይ ኢለ ክሰርሖ ዝኽእል ይሰርሕ እየ። ሓንቲ ሰዓት እውን ኮፍ ክብል ኣይደልን እየ። ባህሪ ናተይ እዩ። ሕጂ ኣብቲ ኣፍ ደገ ገዛይ ንእሽተይ ናይ ማርቻቤዲ ሓመድ ኣሎ። ኩዒተ ኣሕምልቲ፣ ኣሕምልቲ ብዙሕ ዝረኽበሉ ኣይኮነን፣ ግን ኣሕምልቲ ክረክብ ኢለ ኣይኮንኩን። ነብሰይ ክንቀሳቐስ ደስ ክብለኒ፣ ቀጠልያ ክርኢ፣ እቲ ዝሓልፍ እውን ጎደና ስለ ዝኾነ ዕምባባ ክርኢ፣ ፌርታት ገብረሉ፣ ኣሕምልቲ ገብረሉ፣ ዋላ ተዓዛቢ እውን ደስ ዝብሎ እዩ። ንኸምኡ ኢለ ናተይ ሆቢ እዩ፣ ድልየት። ዋላ እኳ ጆን ስንኩል ክበሃል እንከሎ ዝጸልኣ ቃል እንተኾነት፣ ሓንቲ ኢዱ ስንክልቲ፣ ኣእጋሩ ድማ ብኸቢድ ኣብ ገድሊ ዝተሃረመ እዩ። እዚ ኩሉ ስንክልና እናሃለዎ ግን፣ ከምቲ ዝተገልጸ፣ ሰብ ክልተ ኣእዳው ዘይሰርሖ ስራሕ ከም ዝዓምም ኢና ፍርያቱ ርኢና ተገሪምና። ንስንክልና ብቓል ጥራሕ ዘይኮነ፣ ብግብሪ ከም ዝጸልኣ እዩ ብስራሕ ኣመስኪሩ። እቲ ዝገርም፣ ኣብ ምሕደራ እውን ንፉዕ እዩ። ኣብ ከባቢኡ ማሕበረ ኮም ሓዳስ መካነ ገነት፣ ምምሕዳር ንኡስ ዞባ ፓራዲዞ ኣብ ዝርከብ ናይ ማሕበር ናይ ዕትሮ ጋዝ ኣገልግሎት ኣብ ዝህብ ትካል እውን ከም ኣካያዲ ስራሕ ኮይኑ ይሰርሕ ኣሎ። ኣብዚ ስራሕ ልዕሊ 3 ዓመታት ሰሪሑ ኣሎ። ብኣሰራርሕኡን ጽፈት ስርሑን ድማ ኩሉ ህዝቢ እቲ ከባቢ የመስግኖ። ብዛዕባ እዛ ዓይገት እትበሃል መከፋፈሊት ናይ ዕትሮ ጋዝ ትካል እውን ኣዕሊልና ኣሎ ተጋዳላይ ጆን። ኣብ ዝሓለፈ ገለ ዓመታት ገለ ካብ ሰብ ትካላት መከፋፈሊ ዕትሮ ጋዝ ኣማኢት ዓታሩ ጠፊእና እናበሉ ይሸጥዎ ከም ዝነበሩ ብዝተፈላለየ መንገዲ ዝፍለጥ እዩ። ኣብዛ ልዕሊ 3 ዓመታት ጌራ ዘላ ትካል መከፋፈሊ ጋዝ ዓይገት ግን ንስም እውን ሓንቲ ዕትሮ ኣይጠፍአትን። ብዛዕባ እዛ ንሱ ዝመርሓ ናይ ማሕበር ትካል ንኣሰራርሓኣን ምስኡ ዝተሓሓዝ ጉዳያት እውን ዝብሎ ኣለዎ ተጋዳላይ ዮሃንስ። እዚ ትካል ካብ መጀመርያ 17 ሽዑ ኢና ከንበጋግሶ ጀሚርና። ኣብ ወርሒ 12 ፍቓድ ተወዲእልና። 18፣ 19፣ 20፣ 3 ዓመት ሰሪሕናሉ ማለት እዩ። ንህቦ ኣገልግሎት እዚ ትካል መሰረቱ መጀመርያ ናይ ማሕበር እዩ። እዚ ማሕበር ሓዳስ መካነ ገነት ዝበሃል ኣብ ከባቢ ፓራዲዞ ዝርከብ ናይ ማሕበር ክንብል ከለና ሕጋዊ ሰብነት ዘለዎ ማሕበር ሓዳስ መካነ ገነት እዩ። ብ270 ዝኾኑ ዋንነት ናቱ ኮይኑ ኣነ ከም ኣካያዲ ስራሕ ኮይነ እየ ዝሰርሕ። ኣብዚ ትካል ከዓኒ ኣካያዲ ስራሕን ፋይናንስን ኣለውና። ኣብዚ ዝሰርሑ እዞም ክልተ ብምዱብ ስራሕ ክንሰርሕ ከለና ናይ ጉልበት ኣሎ፣ ናይ ማኪና ጸዓንቲ ኣለውና፣ ካልእ ተወሳኺ ዋርድያ የድሊ፣ ዘይቆምቲ ሰራሕተኛ፣ ናይ ጉልበት እውን ዝንቀሳቐሱ ዝቕበሉ ነቲ ሰብ ሰርቪስ ዝህቡ የድሊ እዩ። ዓይገት ትበሃል እዛ ትካል። ዓይገት ታሪኻዊ ዝኾነ ቦታ ኣብ ሳሕል ዝርከብ በሪኽ ቦታ እዩ። ኣባላት ምልክት ናይ ውድብ ዝጥቀሙላ ዝነበሩ ቦታ ብምዃና ከም ታሪኻዊት ከዓ ክዝከር ኢልና ዓይገት ኢልና ጸዊዕናዮ። ክዝከር ኣለዎ። ታሪኻዊ ቦታ እዩ። ታሪኻዊ ቦታ ዘብሎ ከዓኒ ክንደይ ጀጋኑ ዝኸፈልናሉ ክጽዋዕ ዘለዎ። ኩሉ ግዜ ከዓኒ ኣብኡ ኣብቲ ቦታ ኣብቲ ጎቦ ዝነብር ሰብ የለን። ዝነብር ሰብ ስለ ዘየለ ከዓ ነዚ ታሪኻዊ ዝኾነ ናይ ጅግንነት ቦታታት ክንደይ ሓርበኛታት ዝተኸፍለሉ ብስሙ ክንጽውዖ ንግደድ ኢና። ክዝከር ኣለዎ ከዓ። ትካል ጋዝ ዓይገት ኩሉ ግዜ ከም ስሙ ናይ ጋዝ ትካል እዩ። ናይ ጋዝ ትካል ዝኾነ ከዓ ንህዝቢ እዚ ከባቢ ግቡእ ኣገልግሎት ናይ ጋዝ ዝህብ እዩ ማለት እዩ። ብኡ መሰረት ከዓ ንከባብናን ንነብስናን ንጥቀም። ንህቦ ህዝቢ ብብዝሒ ክትሪኦ ከለኻ ናይዚ ምምሕዳር ከባቢ መካነ ገነት ዝበሃል ናይ 1350 እኳ ኣገልግሎት ዝህብ እንተኾነ 1080 ዝኣኽሉ ነበርቲ ኣገልግሎት ንህብ። ብእንዳ ጸዓት እዩ ሓበሬታታት ዝወፅእ። ሓበሬታታት ዝተዋህበና ካብ መጀመርያ ነፍሲ ወከፍ እንዳ ጋዝ ክሰርሖ ዘለዎ ኣገባብ ኣብ ኣገልግሎት ንነፍሲ ወከፍ ሰብ ኣብ 2 ወርሒ ክበጽሖ ከም ዘለዎ ገይሮም እዮም ድህቡና። በዚ መሰረት ከዓ ንሕና ኣብ ኩፖኑ 2 ወርሒ ዝመልአ ሰብ ኣገልግሎት ክረክብ ኣለዎ። ብኡ መጠን ከዓ ብግቡእ ኣገልግሎት ከም ዝረክብ ጌርና ንሰርሕ። ንሕና ንረኽቦ ወርሓዊ 450 እዩ ዳርጋ። ምኽንያቱ ዋሕዲ ናይቲ ነባሪ ናይዚ ከባቢ ስለ ዘሎ፣ እንዳ ጋዛት እውን ስለ ዝበዝሓ፣ ብኡ መጠን ብረሾ ተመቓቒሉ ኣብ ኩላህና ስለ ዝኸይድ 1080 ጥራሕ ነበርክት፣ ኣገልግሎት ንህብ። 450 ስድራ ቤታት ንቕበል። ኩሉ ግዜ ከም ተመክሮ ኣብ እንዳ ጋዛ ዝስራሕ ብዙሕ ነገራት እዩ ዘሎ። ብዙሕ እኳ ይሃሉ እምበረይ፣ ንሕና ካብ መጀመርያ ክንጅምሮ ከለና ብማሕበር ስለ ዝኾነ፣ ኣገልግሎት ክረክብ እምበር መኽሰብ ኢልና ኣይጀመርናዮን። መኽሰብ ዘይተሓስቦ ኣይኮነን። መኽሰብ ዋላ እንተሓሰብና፣ መጀመርያ ግን እቲ ኣገልግሎት ምእንቲ እቲ ህዝቢ ክረክብ፣ በቲ ንሱ ኣገልግሎት ክረኽበሉ ዝኽእል ጥራሕ እዩ እቲ ቀንዲ መደብና። እቲ ህዝቢ ጽቡቕ ኣገልግሎት ንረክብ ኣለና ብለና እዩ፣ ምስጋኑ ገልጸልና እዩ። ምስጋኑ ዝገልጸልና ስለምንታይ እዩ ግን? ንዓና እውን የተባብዓና እዩ። በቲ ዝብሎ፣ በቲ ዝጀመርናዮ ጽፉፍ ኣሰራርሓ፣ መጀመርያ ክመጽእ ከሎ ሰብ፣ ዕትሮ ሒዙ እዩ ዝመጽእ። ዕትሮ ሒዙ ክመጽእ ከሎ ብምምሕዳር እቶም ዘለውና ቁጽሪ ሎም መዓልቲ ክንቅበሎም ዝግብኣና በገባብ እዩ ዝመጸና። በገባብ ስለ ዝመጸና ኸዓ በቲ ኣገባብ ዝመጾ ጽቡቕ ጌርና ኢና ነእንግዶ። ስለምንታይ እቲ ጽቡቕ ኣገባብ ዝብለካ ዘለኹ? ተሰሪዑ ብዙሕ ግዜ ከየጥፍእ ብጉጅለታት ንመቓቕሎ፣ ሰዓታቱ ንመልእ፣ ሪጋ ከይበዝሕ፣ ለይቲ መጺኻ ምስራዕ የለን። ገፊሕ እዩ እቲ ቦታ፣ ገፊሕ ስለ ዝኾነ ኸዓኒ ብግቡእ ዕትሮ ጠጠው ኢሉ እዩ ዝቕመጥ። ተቐሚጡ ኣብ ሰዓቱ መሊእና፣ ሎም መዓልቲ መሊእና እንድሕር ወዲእና፣ ጽባሕ ኣብቲ ማዕከን ጋዝ ኬድና ቀልጢፍና ኣምሊእና ናይ ምሸት እውን ሽዑ ኢና ንዕድሎ። እዚ ኣገልግሎት እዚ ስለ ዝረክብ ዘሎ ጽፉፍ ክበሃል ይከኣል። ድሓር እቲ ዝዓበየ ናህና ኣሰራርሓ ካብ መጀመርያ ዝጀመርናዮ፣ ሓደ ሰብ ዕትርኡ ከምጽእ ከሎ ዕትርኡ እዩ ዝረክብ፣ ካልእ ዕትሩ ኣይንህብን ኢና። ምኽንያቱ ዘይዕትርኡ ንቐያይር እንድሕር ኮይና ካልእ ትርጉም እዩ ዘለዎ። እንታይ እቲ ትርጉሙ? ዕትሮ እንድሕር ትቕይር ኮይንካ፣ ኩሉ ግዜ ንዘይምልከቶ ዘይናቱ ዕትሮ እንድሕር ትህቦ ኣሊኻ ብልሽው ክኸውን ይኽእል። እቲ ቫልቭ ተቐይሩ ክመጽእ ይኽእል። ካልእ ከምኡ ተመሳሳሊ ስታይ ኣሎ ማለት እዩ። ነፍሲ ወከፍ እንዳ ጋዛት ሕጂ ብግቡእ ይሰርሓ ማለት ኣይኮነን። ኣብ እንዳ ጋዛት ናይ ውልቀ እዩ መብዛሕትኡ፣ እዚ ግን ናይ ማሕበር ስለ ዝኾነ ኣብ ከምዚኢታት ኣጽፊፍና ክንሰርሕ ንግደድ ኢና። ስለምንታይ ኢና ኣጽፊፍና ክንሰርሕ ዘገድደና? ሓደ ጭቡጥ ነገር ኣሎ። ዕትሮ እንድሕሪ ትቐያየር ኮይንካ ክጠፍእ ይኽእል እዩ። ምጥፋእ ዝበሃል ሕጂ 400 ጠፊእዎም፣ 300 ጠፊእዎም፣ 500 ጠፊኡ ይበሃል። ክጠፍኣካ እንድሕር ኮይኑ ሰብ ኢኻ፣ ትሰርሕ ኣለኻ፣ እንዳሰራሕካ ሓደ ክልተ ክጠፍኣካ ክእል ይኸውን ብምድንጋር። እዚ 400 ዝበሃል ግን እታ ገዛ ተፈንቂላ ይረኣኻያን። ሰረቕቲ ኣትዮማ ክትብል ዝተበላሸወ መፋትሕ ኣይትርእን። ስለዚ ንደገ ይሸጥዎ ከም ምዃኑ ጥራሕ ኢኻ ክትርዳእ ትኽእል። ኣነ ብረዳኢ ከምኡ እየ ዝርድኦ። 400 ይጥፍኡ፣ 400 ይጥፍኡ ማለት ኣይኮነን። ሸይጥዎ ተደይ ኮይኑ 400 ዝጠፍእ ኣየናይ እንዳ ጋዝ ብሓይሊ ወይ ብጎነጽ ዝተሰብረ ገዛ ርኢኻ ትፈልጥ? እዚ እቲ ምኽንያታት። ኣባና ግን ካብ ንጅምር ክሳብ ሕጂ ዕትሮ ዝበሃል ዝጠፍኣና የለን። ተደናጊሩ እውን ደይናቱ ድወሰደ የብልና። እንድሕር ወሲዶም ንሕና ቴሌፎን ንምዝግብ ኢና። ቁጽሪ ክትጋገ ትኽእል ኢኻ። 45 ዝቁጽራ 54 ትመስሎ። ገለ ምድንጋራት ከምኡ ዓይነት ኣሎ። እታ ቁጽሪ ግን በታ ቴሌፎን ናይቲ ሰብ መዝጊብናያ ዘለና ጸዊዕና ሽዑ ንሽዑ ንጽዋዕ ወዋንኦም ከዓ ከም ዝወስድዎ ኢና ንገብር። ስለዚ ነዚ ኣብ ግምት ብምእታው ስለ ንሰርሕ ሰብ ጽፉፍ ትሰርሑ ኣለኹም ይብለና፣ የተባብዓና። ብኸምዚ ኣገባብ ስለ ንሕዞ ጥራሕ እዩ። ትካል ክትከፍቶ ከለኻ ኩሉ ግዜ፣ ንኣገልግሎት ህዝቢ እዩ ዝኽፈት። ንህዝቢ ስለ ዝኾነ ህዝቢ በቲ ዝረኽቦ ኣገልግሎት ክዓግብ ኣለዎ፣ ክዓግብ ኣለዎ። ምኽንያቱ እንድሕሪ ንመኽሰብ፣ ንገንዘብ፣ ካልእ ረብሓታት ትሰርሕ ኮይንካ፣ ዋላ ንስኻ እውን እኮ ጽባሕ ንግሆ ካብቲ ዓይኒ መንግስቲ ክትጠፍእ ኣይትኽእልን ኢኻ። ምንድርዳር እንድሕር ሃልዩ። ምኽንያቱስ እቲ ጽቡቕ ነገር እንድሕር ኮይኑ ኩሉ ግዜ እቲ ህዝቢ ዓጊብሉ ዝኸይድ ኣሰራርሓ ክሰርሕ ኣለካ። ዝጎድለካ እንድሕር ሃልዩ፣ ንዓኻ ዝጎድለካ ተልዩ፣ ነቲ ዝምልከቶ ኣካል፣ ኣካላት ኣለውና ደመሓድሩና። እቲ ጸገምና ዘሎ ገሊጽና ከነመሓይሾ እዩ ዝግባእ እምበረይ ካብ ህዝቢ መንዚዕና ክንወስድ ኣይንደልን ኢና። ግን ንኹሉ ከተማልኦ ኣይትኽእልን ኢኻ። ገለ ጸገማት ኣለና። እቲ ጸገማት እንታይ እዩ? እቲ ታሪፍ ናይ ሓንቲ ዕትሮ ክትሪኦ ከለኻ ብኪሎ እዩ ዝኸይድ። ብኪሎ ስለ ዝኸይድ 24፣ 20 ሳንቲምን ኢና ንኸፍለሉ። እተን 80 ሳንቲም እየን መኽሰብና። 25 ከዓ ንሕና ንህዝቢ ነኽፍሎ። ብ80 ሳንቲም ተኣኪበን ካብዘን 450 ዝመጻና ንሰራሕተኛ፣ ንኣካያዲ ስራሕ፣ ንፋይናንስ፣ ንጉልበት፣ ንማኪና፣ ንኹሉ እንድሕር ከፊልና ዜሮ እዩ። እዚ ግን ኣገልግሎት ይህብ ስለ ዘሎ፣ ኣገልግሎት ስለ ዝረክብ ዘሎ እዚ ማሕበረኮም፣ ንሕና በቲ ኣገልግሎቱ ዝዓበየ ነገር ጥቕሙ ብኡ ኢና ንትምኖ። ከም መንግስቲ ግን ኣብዚኣ እንታይ ኣነ ርእይቶ ምሃብኩ እንታይ እዩ? ኩሉ እቲ ወጻኢታትና ኣብ ግምት እትዩ ገለ ምምሕያሽ ተዝገብረልና፣ እቲ ህዝቢ እውን ከፊሉ እዩ ዕትርኡ ዝወስድ ዘሎ። እዚ ንሓንቲ ዕትሮ ጋዝ 325 ክኸፍል ከሎ እቲ ህዝቢ ይኸብዶ እዩ ምስ ዘሎ መነባብሮ። እዚ ኩሉ ኣብ ግምት እቲኻ እቲ ዋጋታት እውን ገለ ምምሕያሽ እንተተገብረሉ ዝሓሸ እዩ ዝብል ርእይቶ ኣለና ኣነ ብወገነይ። ተጋዳላይ ዮሃንስ ፍስሃጽዮን ጆን ክሳብ ዝቐረባ ግዜ ኣብ ንጡፍ ስራሕ መንግስቲ ክሰርሕ እዩ ጸኒሑ። ዳርጋ ካብ ዝበዝሕ ዕድሚኡ ቅድምን ድሕርን ናጽነት ኣብ ምምጻእን ምክልኻልን ሃገር ኣባል ከም ምዃኑ መጠን ህይወቱ ህይወት ገድልን ምክልኻልን ሃገር እዩ። ብዛዕባ ኣብ ገድሊ ዝነበሮ ናይ ተጋደልቲ ህይወት፣ ፍሉይነት ህዝቢ ኤርትራ፣ ከምኡ እውን ብዛዕባ ዋርሳይ ወለዶ ኣዕሊልና ኣሎ። እንደይ ኣነ ነንበይነን ኣዴታት ዝወለዳና ኮይኑ ይስምዓኒ እዩ። እንታይ እዩ? ፍቕሪ፣ ልዕሊ ኩሉ ፍቕሪ። ምኽንያቱ ኣብ ገድሊ ሓደ ኢና። እቲ ዝዓበየ ልቦና ዘለዎ ኣቦ እዩ። እታ ንፍዕቲ፣ ብዕድመ ዕብይ ዝበለት ኣደ እያ ኣብ ገድሊ። ብኸምዚ ስለ ንኸይድ ነበርና፣ ትናፍቖት እዚ ኣካይዳ ዝነበርናዮ። ኣብ ዝኾነ ስራሕ ጸኒሕካ ንዓ ብላዕ፣ ስተ፣ የዕርፍ እንተዘይኮይኑ ካልእ የለን። እታ ዘይትጠቅም መግብሲ ዝኣክል ነይርና ማለት ኣይኮነን። በቲ ዘለና ኢና ንኸይድ። በቲ ዘለና ክንከይድ ከለና ግን ነታ ዘለህና ቀዳምነት እቲ ደኺሙ ዝጸንሐ፣ ኣብ ስራሕ ዝጸንሐ፣ ኣብ ዋርድያ ዝጸንሐ፣ መገሻ ዝጸንሐ ቀዳምነት ንዕኡ ሂብካ፣ ኣበርክቶ ትገብረሉ ኣገባብ እዩ ነይሩ። እቲ ዝነበረ ባህሪ ንሱ የናፍቖ እምበር ገድሊ ዳ ጥዑም መዓስ ኮይኑ? ገድሊ ጥዑም ኣይኮነን። ወሪድና ግን ኣብታ ግዜና እቲ ክንገብሮ ዝግባኣና ክንገብር ብንኣሽትና ኢና ተበጊስና። ስጋዕ ክንድቲ ሓንጎል ነይርና ማለት ኣይኮነን፣ ኣፍልጦ ነይርና ማለት ኣይኮነን። ዓሚቕ ኣፍልጦ ኣይነበረናን። ግን ዓዲ ዓዲ እዩ። ዓዲ ኣደ ማለት እዩ። ዓዲ ኣቦ ማለት እዩ። ስለዚ ዓድኻ እንድሕር ትርገጽ ኣላ፣ ዓድኻ ከይትርገጽ፣ ኣዴኻ ከይትርገጽ ማለት እዩ። እዚ ካብኡ ፈሊኻ ትርእዮ ነገር ስለ ዘይኮነ ክንከይድ ተበጊስና ብንኣሽትና። ከይድና ኸዓ ተማሂርና፣ ዓበይቲ መምሃራን መንገዲ ዘትሕዙና፣ ልቦና ዘትሕዙና፣ እንታይ ክንገብር ከም ዘለና ምሂሮምና እዮም፣ መልእኽቲ ኣመሓላሊፎምልና እዮም። ክንደይ ጀጋኑ ኸዓ ከፊልናሉ ኢና። ኣነ ብዛዕባ ህዝቢ እዚ ክብል ክገልጾ ዓቕመይ ከማን ኣይኮነን። እንታይ ማለት እየ? እዚ ህዝቢ እዚ ንኹሉ ዝጸውር፣ ንሽግር፣ ንመነባብሮ፣ ንኹናት፣ ኣብ ኩናት ተባዕ፣ ኣብ መነባብሮኡ ጸዋር፣ ተኻኢልካ ምኻድ፣ ኣብ ምርድዳእ። ኤርትራ ደኣ ምስ ካልእ ክትርእዮ ከለኻ፣ ኣብ በዓል ኬንያ እንደኺድ፣ በዓል ዩጋንዳ እንደኺድ፣ ሩዋንዳ እንደኺድ፣ ኣብ ሞቶ ከለኻ፣ ኣብ ብሽክለታ ከለኻ፣ ኣብ ጉዕዞ ከለኻ፣ ቦርሳኻ እኮ እዮም ዝምንጥሉኻ። ካቴና ናይ ክሳድካ እኮ እዮም ዝምንጥሉኻ። ኣብ ኤርትራ እኮ፣ ገዛኻ ተኸፊቱ ሓዲሩ ከማን ኮነ ኢሉ ዝረኣዮ ተደይኮይኑ፣ ሰራቒ ከማን ኣይኣትዎን እዩ። ብሰላም ኢና ንኸይድ። ኣብ ኤርትራሲ፣ እንታይ እሞ፣ ከመ ኤርትራ እንታይ ክብል? ናይ ብሓቂ፣ ኮይኑ ግን ናይ ከባቢኻ ካልእ ካልእ ጽፉፍ ዘይምህላው ማለትሲ፣ ከባቢኻ ጸሎካ እዩ ኩሉ ግዜ። ከምኡ ሽግራት ክህሉ ይኽእል፣ ስምዒታት ክህሉ ይኽእል። ነቲ ብሰላም ክነብር ዝደሊ ምእዙዝ ዝኾነ ህዝቢ ክጸልዎ ናይ ግድን እዩ። ጽልዋታት እዩ ክዛረበሉ ትኽእል እምበር፣ ከም ኤርትራ ደኣ እሞ ይሃብካ። ኣብ ዝኾነ ዓዲ ከድካ፣ ከም ኤርትራ ዋላ ሓንቲ ከም ድላይካ ኣብ መንገዲ ወረቐት ይኹን ገንዘብ ይኹን ክዳን ይኹን ካልእ ንብረት ወዲቑ ጸኒሑ እኳ እዩ፣ ከይተላዕለ ኣብኣ ትጸንሓካ። እንታይ እዩ ኢሉ ኣልዒሉ ከማን ኣይትንክፋን እዩ። ገንዘብ ረኺቡ ናብ ፖሊስ ክወስድ ትርኢ፣ ተባኢሶም ክዓርቕ ትርኢ፣ ጌጋ ዝረኣየ ያዕ ክብል ትርኢ። እዚ ኩሉ እዚ ባህሊ ናይ ኤርትራ እንድዒ ናይ ወለድና ጽቡቕ ባህሊ ልምዲ ዝጸንሐ ጥራሕ እየ ክብል ዝኽእል። ንሕና እውን ሕጂ ኣብዚ ግዜና እዚ ኣብ ገለ ገለ ናይ ንእስነት፣ ብሜድያ ኹን ብኻልእ ብኻልእ ዝርእይዎ ገለ ገለ ጸይቅታት ተደይ ኮይኑ ኣብ ኤርትራ ዝጋነን ሕማቕ ነገር ኣሎ ክብል ኣይክእልን እየ ኣነ ብወገነይ። ስራሕ እዩ ዝፈቱ፣ ስራሕ እዩ ዝፈቱ። ኣነ ከም ዝግምቶ ስራሕ እዚኣ ስራሕ ኣላ ክትበሃል ከሎ ንዝኾነ ጸበባ ዝብድህ፣ ዝኾነ ሽግራት ከመይ ገይሩ ክምልኦ ከም ዘለዎ ዝርኢ፣ ሰፊሕ ናይ ኣጠማምታ ስታይል ዘለዎ፣ ብፍላይ ናብ ስራሕ እሞ ኸዓ፣ ኣብ ስራሕ ኣብ ዝኾነ ሃገር ከይዶም ቅቡላት ኤርትራውያን እኳ እዮም። ብስራሕ ናይ ብሓቂ ናይ ስራሕ ሰብ እዮም ክብል ይኽእል ናብ መጨረሻ። ሰብኣዊ ዝኾነ ኣረኣእያ ኣለዎ። ምኽንያቱስ ንጽቡቕ እምበር ሕማቕ እምነት የብሉን። ጋሻ ይቕበል፣ የኽብር። እዚ በዚ ናይ ሕጂ ኣብ ዝኾነ ብላዕ ስተ ኢለ ዝርእዮ ኣይኮንኩን። ንሕና ኣብ ሜዳ ንነዊሕ ግዜ ጸኒሕና ኢና። ሰራዊት ናይ ደርጊ ምሳና ክዋጋእ ከሎ፣ ንሕና ክቐትለካ ዝመጸ ትቐትሎ እምበር ካልእ ኣይትሓስብን ኢኻ። ግን ኣኽቢርና፣ ብላዕ ስተ ኢልና ተሓጺቦም ኣብ ግቡእ ቦታኦም ዝዕቆብሉ ቦታ ኢና ንወስድ። ስለዚስ ከምዚ ዓይነት ባህሪ ዘለና ሰባት፣ እዚ ህዝቢ እዚ፣ ክብሩ ክትገልጾ ትኽእል ብቲ ዝተሓልፈ ቃልሲ፣ ብመስዋእትነት፣ ክንደይ ብሉጻት ምሁራት፣ እቶም ሓደ ክልተ ሰለስተ መጀመርያ ዘወገሱና ነዚ ዓብዪ ክሳብ ግዜ ናጽነት ክንጓዓዝ ዝኸኣልና ዓብዪ ክፍሊት ስለ ዝኸፈልና፣ ማለትሲ፣ ምሁራት፣ ዓበይቲ፣ ክንደይ ከመሓድሩ ዝኽእሉ ከፊልናዮም ኢና ኣቲና። እዚ ዝተኸፍለሉ ዋጋ መተመኒ እውን የብሉን። ሰብ ከፊልካ፣ እሞ ሰብ ድማ ዓይነት ዘለዎም ከፊልካ እትረኽቦ ናጽነት ግን ኩሉ ግዜ ክቡር እንድዩ። ናጽነት ረኺብና ኢና። ኣብ መጨረሽኡስ ኣብጺሕናዮ። በቲ መምርሕታት፣ በቲ ኣገባባት ናታቶም ብጽቡቕ ስለ ዝተጓዓዝና፣ ኣብ ናጽነት ከኣ ክንበጽሕ ክኢልና። ሃገር ድማ ኣምጺእና ኢና፣ ኣውሒስና ኢና። ብድሕሪኡ ዘጋጥመና ናይ መናውሮ ባህርያዊ እዩ። ነቲ ዘሎ ግዜ ብሓፈሻዊ ምዕባለታትና ዝዕንቅፈና፣ ዝትንኩለና ስለ ዝነበረ፣ ብገለገለ ከምቲ ዝድለ ክንስጉም ኣይከኣልናን ንኸውን። እዚ ግን ብዓብዩ እቲ ዝዓበየ ነገር ናጽነት ምርካብና ጥራሕ እዩ። ማለትሲ ወዲእና ኢና ንብል ነርና፣ ግን ንልምዓት፣ ንምዕባለ ናይ ሃገር ካልኣይ ስራሕ እዩ ነይሩ። ኣብኡ ከይንስጉም፣ ኣብኡ ከይንንቀሳቐስ፣ ናይ ብጎረቤት ዝመጸና ገለገለ ዕንቅፋታት ተዓንቂፍና ንነዊሕ ግዜ እውን እኒሀና። ሕጂ ደርገፍገፍ የብሉና። የተናኽፉና ስለ ዘለዉ ጥራሕ እዩ፣ ካልእ ኣይኮነን። ስለዚስ እዞም ሓደስቲ ወለዶ ደቅና ማለት እዩ። ኣነ ብዕድመይሲ ካብቶም መጀመርያ ንሳዋ ወሪዶም ሃገር ናብ ምውሓስ ተዋፊሮም ዘለዉ ቀንዲ ዝበቓዕኩ ሰብ እየ። እዞም ኩሎም ኣገልግሎት ልዕሊ ናህና ተጋዲሎም ክብል እኽእል። ምኽንያቱ ንኣሽቱ እዮም። ከምቲ ናህና ዝነበረ ኣብ በረኻ ምስ ስድራኻ ዘይትራኸበሉ መናብሮ ንሕልፎ ነበርና እኳ ተዘይኮነ፣ ካብኡ ዝፍለ ኣይኮነን። ግን ንሃገር ዝለዓለ ጥርዚ ዝበጽሑላ እዚኦም እዮም። ኣውራ ከማን ኣውራ ሎሚ ተበገስ ኢልካዮ ተበገስ ዘድልዮ ሰብ ኣይኮነን። ኩሉ ግዜ ምስ ተበገሰ ንዝኾነ ዕንቅፋታት ከዓኒ ነዛ ሃገር እዚኣ ሓላይ ጥራሕ እዩ። እዞም ንኣሽቱ ዘለዉና ከዓኒ ክኸብሩ ክኾርዑ ዘለዎም ቀጻሊ እውን ነዛ ሃገር እዚኣ ኣብ ልምዓታ ነቲ ሰላማ ዝለዓለ ኣተኩሮ ክገብሩ እዚኦም እዮም ኣውራ ከማን። ከም ዝፍለጥ ኤርትራ ኣብ ርእሰ ምርኮሳ እትኣምን ሃገር እያ። በዚ ድማ እያ ን30 ዓመታት ተጓዒዛ ዘላ። እንታይ ረቢሓትሉ ትብል? በዚ ኣካይዳ እዚኸ ንመጻኢ እንታይ ይረኣየካ? ክሰርሕ ጸኒሐ ክትሕግዘኒ ከለኻ ካልእ ዓስቢ እንድሕር ካባይ ደሊ ኮይንካ ጽቡቕ እዩ። ርእሰ ምርኮሳ ዘብለካ እኮ ምኽንያት ኣለዎ። ምኽንያቱ እንታይ እዩ? ክሕግዛኻ ዝኽእላ ሃብታማት፣ ምዕቡላት፣ ንሕና ቀልጢፍና ክንበጽሖ ዘይንኽእል ዓቢ ምዕባለታት ዝበጽሓ ኣለዋ። ንሰን ክንሕግዘካ ክብላኻ ኣለዋ። ሓልኪ ኣለዎ። ሓልኪ ስለ ዘለዎ ከኣኒ ብርእሰ ምርኮሳኻ እምበር ብኣኣተን ተመርኪስካ ክትሰርሕ ኣይትኽእልን ኢኻ፣ ክትከይድ ኣይትኽእልን ኢኻ፣ ክትምዕብል ኣይትኽእልን ኢኻ። ገለ ኣብቲ ንነዊሕ ዓመታት ዝተቓለስናዮ ገለ ክትንክፈካ ከም ዝኽእልሲ ግሉጽ እዩ ማለት እየ። ማለት ናጽነት ረኺብና ኣለና። ናጽነት ክንረክብ እኮ ንዓና ዝሓገዘና የለን። ራሻ ተዋጊኣህና፣ ኣሜሪካ ተዋጊኣህና፣ የመን ተዋጊኣህና፣ ዋላ ኪባ ተዋጊኣህና፣ ኢትዮጵያ ከዓ ብዓብዩ። ነዚ ክንብድህ ዘኽኣለና ግን ነብስና ክኢልና ብጽፉፍ ስለ ዝኸድና ጥራሕ እዩ። ስለዚ በዚ መንገዲ እዚ ክትሪኦ ከለኻ ርእሰ ምርኮሳ ኣገዳሲ እዩ። ነብስኻ ምኽኣል፣ ተጽዕኖ ዘይብሉ ስራሕ ወይ ተጽዕኖ ዘይብሉ ሃገርካ ከተመሓድር ዝመስልዎ የለን። እንታይ ማለት እየ? ርእሰ ምርኮሳ ብሃገር ደረጃ ክትሪኦ ከለኻ ቀሊል ኣይኮነን። ብቁጠባ ኹን ብፖለቲካ ኹን ኣብ ካልእ ዲፕሎማሲ ርክባትካ ኩሉ ግዜ ኣብ ነብስኻ ትምርኮስ፣ ኣብ ነብስኻ ትተኣማመን፣ ብዜጋታትካ ተኣማሚንካ ትሰርሕ እንድሕር ኮይንካ ዓዲ ሃገር ኣብቲ ዝድለ ነገር ከም ትበጽሕ ርዱእ እዩ። እቲ ተጽዕኖ ዝበሃል እንድሕር ገንዘብ ድህበካ ኮይኑ ገንዘብ ክትህብ ከለኻ ክህበካ ከሎ ሓደ መሬት ሃበኒ ክብለካ ክእል እዩ፣ ኣጽዋር ክህበካ ክእል እዩ፣ ካልእ እውን ክብለካ ክእል እዩ። ጽባሕ ንግሆ ንዓኻ ጸቕጢ እዩ። እዚ ኩሉ ግዜ ንዓኻ ደኒንካ ከም ትኸይድ እዩ ዝገብረካ። እዚ ትርጉም የብሉን። ምስ ክልቲኡ ከተኣሳስሮ ከለኹ እወ ከምኡ እዩ እምነተይ ኣነ ኸዓ። ምኽንያቱ ኣነ ስንኩል እየ ዝበሃል ብደገ እዩ ስንኩል ዝብለኒ እምበር ኣብ ውሽጠይ ኣነ ስንኩል ዝብለኒ ከማን እጸልኦ እየ። ሰንኪለ ከዓኒ ጥዑይ ሰብ ክሕግዘኒ ኢለ ክልምን ጥዑይ መጺኡ ስንኩል ኢኻ ኢሉ ክሕግዘኒ ኣይደልን እየ ኣነ። ምኽንያቱ ነብሰይ ክገብሮ ብዝኽእል መጠን ከስርሖ ክኽእል ኣለኒ። እሱ ስለ ዝገበርኩ ኸዓ እየ ጽቡቕ ዝኸይድ። ኣብዚ ሕጂ ሰብ ብዙሕ ይዛረበኒ እንድዩ። እንታይ ሃባ ክንሕግዘካ ወይ እንታይ ጸገም ኣለካ ገለ ብለኒ። ጸገም የብለይን ኣነ። ንሰብ ይሕግዝ እምበር ኣነ ክሕገዝ ኣይደልን እየ። ሕጂ እንታይ እዩ ብዓቕምና፣ ዓቕሚ እንዲ እቲ ወሳኒ፣ ብዓቕምና ግን ክንገብሮ ንኽእል ንገብር ኣለና። ምኽንያቱ ብጽርግያ ባዕልና፣ ዲጋታት ባዕልና፣ ኣባይቲ ባዕልና፣ ኩሉ ባዕልና ኢና ንሰርሖ ዘለና። እዚ ትሪኦ ዘለኻ ዲጋታት እንታይ ባሕሪ እዩ ዝመስል? ባጽዕ ናብ ዘምጺኻዮ ዋላ እንታይ እዩ? ከምኡ እዩ ዝረኣየና። እዚ ዲጋታት እዚ እንድሕር እቲ ዘሎ ማይና ናይ ክራማት ኩሉ ተተባሕጒጉ መሬቱን እቲ ድኹዑ ብሱል ሓመድ ዝበሃል ንባሕሪ እዩ ዝኸይድ ወይ ናብ ካልእ ሃገራት ዝሰግር ኣብ ዓድና ኮፍ ከም ዝብል ምግባር እኳ እቲ ዲጋ ማለት። ሕጂ እዚ ዲጋ እዚ እንድሕሪ ማይ ዓቂብዎ ኣብ ሃገሩ ብርእሰ ምርኮሳ ከምዚ ጌርና እናሰራሕና ክንከይድ ክኢልና ኩሉ ግዜ እቲ ቦታ እቲ መሬት ንቑጽ ቦታ እዩ እዚ ከባብና ምድረ በዳ እዩ ዳርጋ ዝበዝሐ ቦታታትና። ነዚ ንገዛእ ርእሱ ማይ ንማይ ክገብሮ ከም ዝኽእል ጀራዲን ጀራዲን ክኸውን ከም ዝኽእል ብዙሕ ፍረታት ከነፍሪ ከም ንኽእል ነብስና ክኢልና ካልእ ጥሪት ይኹን ነተን ፋብሪካታት ዝንቀሳቐስ ገለ ትካላት ክንተክል ናብ ብሩህ ዝኾነ ሳይ ይረኣየኒ እምበረይ ኣዝዩ ብሩህ እኮ። ክቡራትን ክቡራንን ተኸታተልትና ምስ ገዲምን ክገብርኒ በሃላይ ተጋዳላይ ዮሃንስ ፍስሃጽዮን ዝገበርናዮ ዕላል ኣብዚ ፈጺምና ኣሎና። ካልእ ግዜ ብኻልእ ትሕዝቶ ክንራኸብ ኢና። ሰላም።